سلام كم يتوعلو كبرات تغتاتلتي فنوى ايري تيفين لوم سوني عصرت حدا حاملن فرق معلتن فرقان استدالوه حفشاو زينا ومسنادو حيزنا لكم قريبنا لنا نمكتتالكم بخبر زعد خالد محمد برهان بقند نتبتات خفلم بريزيدنت سومال ببريزيدنت إسياس تسنيو أبزوا دبوب زركب بروجكتات المعاد تعزيبو أبو هوسبيتال عد غيح 240 تن زيغاتات متبحثي حبل عين تغيير لهم بوليس اوباما كل تكالات وهابت أغلقلوت عب مكلخال قبنات بدلات ترأن كعزيزات ويعوم أب إوروبا كتور وعي زعبلو لحما كنتات آير تخسيتو خمزلو تغليتو منكست دو كوريا نهر واغاتات المكتاء سكنت خمز وسدا فليتو أبدو أفريقيا بستفتزم متقعتات فوكس برت بوحدو 19 سبات تقتيلهم أب إيرترا وقعوي مبصع زفتزم زلو بريزيدنت سومال حسن شيخ محمود تمال 10 حملة ببريزيدنت إسياس تسنيو أب زوادو بزركب بروجكتات المعاد تعزيبو غازيتينيا ليديا تخل مريم زدالو توتصبصب يسعب أب إيرترا نيربع معلتات وقعوا مبصح زفتزم زلو بريزيدنت سومال حسن شيخ محمود ببريزيدنت إسياس أفورقي تسنيو أب زوادو بنزركب بروجكتات المعاد ماي حرشة فريات تسابان تصحايا وصاعتن تعزيبهم أبزي كلاي معلت عدوتو بريزيدنت حسن شيخ محمود ديغاتات لوغون مسلامن كمون أبت خبابي زي سلاسل زلو مدبات مخزان ماي حرشاوي لمعاتن من رباح تريتن أب موداد زركب فابريكات أبان بتيحون بزملكتم أكالات مبريهي تواهيبوون بزي كازي بريزيدنت حسن أب إيرترا نسلست عامت نزسلت أنو أبالات حقراوي سراويت صومال بمبزح نزغربوا مرئيت سلفي تعزيبوهم سلفية مريضة أزازي سلطنتي بسموم أبزهابو قال أب إيرترا بغو سلطنا كم زقسمون كابتا مكروه زبي إيرترا أب مهنات حانتن سمرتن هاجر كم زتمهرون هاجراو قبوهم نمفتام دما دلوات كم زلو أرقاقيتهم بريزيدنت حسن شيخ محمود نسلطنتي أبزا محلالفو ملأختي أب مززام سلطناكم بمبصحكم انقع مقصكم دحر مبال كم أقداسي أكال هاجراوي سراويت صومال عبا أبركتو خقبرو تثبيت هزبن منغستن صومال كم زخونة أسميرلوم بريزيدنت حسن شيخ بتوساخي مس أزازتنايزي أب إيرترا أب استفلالي وتحدراو عودتات السلطنة سراويت سفح ذات أكايدوم بريزيدنت إسياس أفورقي بوغنو أب مونغو إيرتران صومالن فولي تاريخاوي زمدنان محزنتن كمزلو بمرققات إيرترا نصومالاويان بمسلطان أب مهنات حقراو سراويت صومال مبركاتا كبرن حبانين كبل قليتهم أقدموا مرمرات غير لهم قصرا حيزوم صنحو 248 تن زيغاتات بوشطاوي عقمي هوسبيتال عد غيح متبحتي حبل عين تغير لهم وكيل إيرينا مليون أفوركين زدالو تتصبصب أرسيما أسمورم كتغربايا أب هوسبيتال عد غيح أب زحلفة شدوشة أوارح كابن الزوباتات سنعفة عد غيح تصارونا ماي عيني سجنيتن فورون نزمتو 248 تن زيغاتات متبحتي حبل عيني كغبر لهم من كله 252 زيغاتات دما منصر عيني تواهيبهم وتم بوشطاوي عقمة هوسبيتال متبحت زتقبرو لهم زيقاتات أقدمهم مرمرة تغير لهم زتقصرو مخانم زحبرة ميديكال دايركتور هوسبيتال عاد غيح دكتور تقزاب كفلزقي اتي 232 متبحتي كبد زبالة اتي 16 دما فوكس منبارو حبيروم كن حجي كواس مران من دفران بزمتو حكايم زكايد زنبر متبحتي لو معمت ات هوسبيتال بزعطقو عقم سبن مسارحيتاتن كمتقبره دكتور تقزاب بتوسخي عبرهم زيغاتات عينوم ابزحملو قطتا نابتكال طعنا بممصا كفوسو بمزخار دما ححالفو زغاطم حصرت مدهانيت فتح كناديلو تلابيوم نمشطات نعمي كابتن زلوني ابلات ناي عيني زلونات مهورات حكايم كاباتهم بقاتهم طريح متبحت غير مالتي سلازي ورح نقول ندوسه اي متبحت غيره بحافش عجب زم تقديم زغلصكو حبل عيني وي كاتراكت سلازهونه نعو متوم بستغور متبحت اب ريغاز نوريم
ስለዚህ እናቶም ካታራክት ኣብ ቆጽራ ጽንሑ هو ቆጽራ ጽንሖም ስለዝነበረ ንዖም ሕጂ ብፉሉይ መጥባሕቲ ጌርና ማለት እዩ ሕጂ ቀንዲቲ ኣብ OPD ኣብ ክፍለ ተመላለስቲ ሕሙማት ዝረአ ተሪዮ እዚ ራስ ዓይኒ ዘጅት ብብዝሕ ሕሙማት እስራኤል ማለት እዩ ስለዚህ ክንዚኦም ዝኾኑ ሕሙማት ብራስ ዓይኒ ጥራይ ክመጹ ኸኢሎም እዚ ሕጂ ብሕብረተሰብ እንታይ ይድሊ ጥንቃቐ ኣብ ዓይኒ ጽሬት ዓይኒ ቀዲም ካና ብሕክምና ምምጻእ ምክንያቱ ራስ ዓይኒ ተዳዚ ተሓኪሙ ሳዕቤናቱ ናብ ዕብረት ስለዝኾነ ኣብዚ ሕጂ ቁስቋስ ክወሃብ ኣሎ ማለት እዩ ኣብ ሆስፒታል ዓዲ ቀይሕ ሓኪም ዓይኒ ዶክተር ኣሕመድ ሳልሕ ብግድዩ ካብ 25 ጉንበት ክሳብ 23 ሰነ ብዝተገብረ ወፍሪ 3380 ተገልገልቲ ክረኣዩ ከለዉ 148 ካብኦም መጥባሕቲ ሓበላ ዓይኒ ከም እተገብረሎም ገሊጹ ካብ ዝተፈላለዩ ንሳን ዞባታት 6 ንሳን ዞባታት ዝመጹ ኢና መጥባሕቲ ገርናሎም ሽዑ ተሓወስቱ ሓደ ክልተ ኣይሳኑን ግን ዝበዝሑ ኣብ ትጽቢት ወይ ከዓ ንመጥባሕቲ ድልዋዝ ዝነበሩ ተዳልዮም ዝነበሩ ሰባት እዮም ማለት እዩ ምክትታል ከዓ ኣብ ውሽጢ መጀመርታ ኣብ ውሽጢ ድሕሪ 10 መዓልቲ እዮም ዝመጹ ድሕሪኡ ከዓ ከም ኩነታቶም እናተኸታተልካ ስጋዕ ዝሓዊዩ መድሃኒት ብጉቦ እንዳሃውካ ነቶም ሰባት እቲ ዓይኒ ሓውያ ነቲ ኖርማል ታይም ስጋዕ ዝኾኑ ትከታተሎም ከም ዝመላለሶም ኢኻ ትሕብሮም ሓበሬታ እንዳሃብካ ኣብ ውሽጢ ዝኾነ ነገር ለውጢ እንተልይኻ ቀልጢፎም ይመፁ ከም ዘለዎ ተራእዮም ረክሲድዩ ካልእ ተፈላለዩ ፀገማት እንትጋጥሙካ ቀልጢፉ ክሕወሉ ከም ሕክምና ክከታተሉ ዝኽእሉ ቦታ ክመፁ ከም ዘሎም እዮም ዝሕበሩ እዚ ከምዚ ኢሉ እንከሎ ኣብ ኣብያተ ትምህርቲ ብዝተኻየደ መርመራ እውን ን7 ተምሃሮ መነፀር ከም እተዋህቦም ኣብ ሕክምና ዓይኒ ሆስፒታል ዓዲ ቀይሕ ክኢላ ምስራሕ መነፀር ዶክተር ፍስሓ ጣዕመ ኣፍሊጡ ስራሕ ጽቡቕ ሒዝና ያለና ማለት ዓቕሚ ሰብ ኣደሊልና ኣብ ጽቡቕ ኩነታት ኣለና ንብል ማለት እዩ እንታይ እዩ በቲ ኦፒዲ ትርኢ ለሓርቲ ሪፍራክሽን ካልእ ግዜ ተቆኑ ቆፅር ገለ ነርና ሕጂ ግን ብዝሒ ስለ ዘለና ኦሬዲ ኦፒዲ ምስ ወድአት ሰብ ቀጥታ ሪፍራክሽን ትገብረሉ ዘልዮ መነፀር ኣዚዝካ ሰሪሕካ ከዓ ትህቦ ማለት እዩ እንተዳ ፅዒቁና ስራሕ ምናልባት እንታይ ንገብሮ ነቲ ሰብ ድሕሪ ሰሙን ምፃእ ድሕሪ 10 መዓልቲ እውን ንብል ኢና እንተዳ በዚሕና እቲ መነፀራት ማለት እዩ በዚ ንኸዶ ዘለና እንተዳ ከይድና ምናልባት ኣነ ሕጂ እንታይ ይብል ካብ 1500 ክሳብ 2000 ዝኸውን መነፀር ሰሪሕና ኣለና ኣብ ዓመት ማለት እዩ ኣብ ዓመት ስለዚህ ብዙሕ ረሃዋይ ይረኺቡ ዘለዎ መጥባሕቲ ዝተገብረሎም ወገናት ብወገኖም ኣብ ቀረብኦም ብዝረኸብዎ ዕድል ናብ ኣስመራን ካልኦት ከተማታትን ካብ ምጋሽን ካብ ወፃኢታትን ከም ዝደሓኑ ሓቢሮም ትካላት ወሃብቲ ኣገልግሎት ካብ ገበን ሓራ ብምዃን ኣብ ምክልኻሉ ከምኡውን ኣብ ምቅላዕ ገበነኛታት ተረአን ክዕዛ ፖሊስ ዞባ ማእከል ፀዊዑ ኣዛዚ ቀዳማይ መደበር ሰርጀንት ቤነ ርእሶም ነዚ ፀውዒት ዘቕረበ ብ8 ሓምለ ንልዕሊ 150 ወነንቲ ትካላት ወሃብቲ ኣገልግሎት ኣብ ዝገበሮ ሰሚናር እዩ ድሉል ዝምድናን ስጡም ምትሕብባርን ፖሊስን ህዝብን ኣብ ምክልኻልን ምንካይን ገበን ወሳኒ ግደ ከም ዘለዎ ዝጠቐሰ ሰርጀንት ቤነ ወነንቲ ትካላት ወሃብቲ ኣገልግሎት ብሕጊ ክመላለሱ ገበነኛታት ናብ ሕጊ ብምቕራብ ድማ ኣብ ሓስቲ ሰላምን ርግኣትን ከባቢኦም ክኾኑ ኣዘኻኺሮም ኣብ ቀዳሞት 6 ኣዋርሕ ናይ 2022 ኣብ ቀዳማይ መደበር ፖሊስ ካብ ዝተመዝገቡ 966 ገበናትን በደላትን እቶም 804 በደላት ክኾኑ ከለዉ 56 ድማ ምስ ምትላል ቼክ ዝተሓሓዙ ምዃኖም ሓቢሮም ትካላት ወሃብቲ ኣገልግሎት ብሓፈሻ ወነንቲ ኣብያተ መሸጣ ኣልኮል ድማ ብፍላይ ብሕጊ ዝተኸልከለን ንጥፈታት ካብ ምክያድን ንትሕቲ ዕድመ ኣገልግሎት ካብ መሃብን ክቁጠቡ ዘጠንቀቐ ሰርጀንት ቤነ ብሚኒስትሪ ጥዕና ዝወፀ ንምትካኽ ሽጋራ ዝኽልክል መምርሒ እውን ብዕቱብ ከተግብሩ ኣተሓሳሲቦም ተሳተፍቲ ኣብ ዝሃብዎ ርእይቶ እቲ ርክብ ኣብ ሕጊ ንዝፀንሖም ኣፍልጦን ንቕሓትን ዝድርዕ ምዃኑ ብምግላጽ ሚኒስትሪ ጥዕና ዘወፅኦ ምትካኽ ሽጋራ ኣብ ትካላት ወሃብቲ ኣገልግሎት ዝኽልክል መምርሒ ቀጻሊ ጎስጓስ ክግበረሉ ተላብዮም ኣብ ዋሽንግተን ዲሲን ከባቢያን ሕቡራት መንግስታት ኣሜሪካ ናይ ዝነጥፍ ማሕበር ምትሕግጋዝ ተጋደልቲ ዛራ ኣባላትን ስድራ ቤቶምን ትማል 9 ሓምለ ኣብ ኣስመራ ማዓስከር ደንደን ዝርከቡ ተኣለይቲ ሓርበኛታት ስንኩላን እንግዶት ገይሮም ኣብቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ እትርከቦም ዕዱማት ዝተሳተፍዎ ኣጋጣሚ ወኪል ማሕበር ምትሕግጋዝ ተጋደልቲ ዛራን ስድራ ቤቶምን ሌተናል ኮሎኔል ባህታ ሚካኤል ኣብ ዘስምዑ ቃል እቲ መደብ መርኣያ ሕብረተሰባውን ሰውራውን ክብርታት ከም ዝኾነ ጠቂሱ ገጽ ሓርበኛታት ብጾቶም ክርእዩ ብመንፈስ ድማ ምስሊ ቀደም ክዝክሩን ከተባብዕዎምን ዝወደብዎ ምዃኑ ገሊጹ ካብ ኣባላት ማሕበር ወይዘሮ ኣብረህት ተመልሶን ኣቶ ምስግና ገብረ መድህንን ብወገኖም ምስ ሓርበኛታት ብጾቶም ምውዓልን ምዝንጋዕን ናይ ሕልና ዕግበት ከም ዝፈጠረሎም ብምጥቃስ ኣብ መጻኢ ዝበለጸ መደባት ከተግብሩ ምዃኖም ቃልኣትዮም ሓላፊ ጨንፈር ምንባይ ስንኩላን ማዓስከር ደንደን ኣቶ የማነ ጸጋይ ብግዲኡ
حربኛታት ስንኩላን ዝሕግዝ ዝግበር ሓልዮትን ምትሕብባርን መርኣያ ክቡር ባህሊ ሕብረተሰብ ኤርትራ ምዃኑ ጠቂሱ ነቶም ተገዲሶም ኣለናልኩም ዝበልዎም ዜጋታት ብስም ኩሎም ሓርበኛታት ስንኩላን ኩናትን ተኣለይቲ ማዓስከር ደንደንን ምስጋና ኣቕሪቦም ክቡራት ተዓዘብትና ዝስዕብ ኣህጉራዊ ዜናታት እዩ ምክትታልኩም ክትቅጽሉ ደጊምና ብኽብሪ ንዕድም እስፓኛ ኢጣልያ ፈረንሳን ስዊዘርላንድን ናብ ዝርከብኦ ሰፊሕ ክፋል ኤውሮጳ ቁቱር ዋዒ ዝዓብለሎ ኩነታት ኣየር ተኸሲቱ ከም ዘሎ ማዕከናት ዜና ቃሊሐን ኣብ እስፓኛ ኣብዚ ዓመት እዚ ንኻልኣይ ግዜ ማዕበላዊ ዋዒ ተኸሲቱ ከም ዘሎ ዝሓበሩ ጸብጻባት ሚቴሮሎጂ ዜጋታት ካብቲ ኣስታት 43 ዲግሪ ሴንቲግሬድ ዝበጽሕ ዋዕን ሳዕቤናቱን ንምድሓን ዝተፈላለየ ስጉምታት ይወስዱ ከም ዘለዉ ተሓቢሩ ኣብ ፈረንሳ ኢጣልያ ስዊዘርላንድን ካልኦት ሃገራትን እውን ተመሳሳሊ ኩነታት ኣየር ተኸሲቱ ከም ዘሎ ዝሕብሩ ጸብጻባት ዜጋታት ኣብ ምንቅስቓሳቶም ጥንቃቐ ከተግብሩ ጻውዒት ቀሪቡ ኣብ ከተማ ሮማን ከባቢያን እቲ ብርቱዕ ዋዒ ዝጠንቁ ተኸታታሊ ሓደጋታት ባርዕ መሮር ከም ዝተኸስተ ይቃላሕ ኣሎ እዚ ከምዚ ኢሉ እንከሎ ኣብ ብሪጣንያ ኣብ ሰሙን እዚ ክብረ ወሰን ዝሓዘ መጠን ሙቐት ክኽሰት ከም ዝኽእል ጸብጻባት ሚቴሮሎጂ ኣሚቶም ሳዕቤናቱ ንምውጋድ ድማ ዜጋታት ቅድመ ምድላዋት ክገብሩ ሰብ መዚ ሲቪላዊ ድሕነት ድማ ሰብመዚ ሲቪላዊ ድሕነት ብሪጣንያ ጸውዒም ኣለዎም ብኻልእ ወገን ኣብ ሕብራት መንግስታት ኣሜሪካ ጥንታዊ ኣግራብ ኣብ ዝርከቦ ሃገራዊ ሕዛእቲ ዮሲማይት ብዘጋጠመ ሓደጋ ባርዕ መሮር ኣከባቢያዊ ዕንወት ከም ዝወረደ ተሓቢሮም በቲ ባርዕ ኣስታት 450 ሄክታር ኣግራብ ከም ዝተሃመኸ ዝተቐሱ ጸብጻባት ኣስታት 2000 ሰባት ናብ ውሑስ ቦታ ከም ዝጉዕዙ ከም ዝተገብረ ሓቢሮም ኣብ ደቡብ ኮርያ ኣብዚ ዓመት እዚ ተኸሲቱ ዘሎ ንሃሪ ዋጋታት መሰረታዊ ጠለባት ህይወት ኣብ መነባብሮ ዜጋታት ፈጢሮ ዘሎ ጸቕጢ ንምፍኻስ መንግስቲ ስጉምቲ ከም ዝወስድ ኣፍሊጡ ኣብ ዋጋ ምግቢ ናይ 800 ወሰኽ ከም ዝተረኣየ እዚ ድማ ድሕሪ 1992 እቲ ዝለዓለ ምዃኑ ቁጠባዊ ጸብጻባት ደቡብ ኮርያ ሓቢሮም ነቲ ጉዳይ ብዝምልከት ብ9 ሓምለ ህጹጽ ናይ ሓደጋ እዋን ኣኼባ ዘካየደ መንግስቲ ደቡብ ኮርያ ቀረጽ እታዊ ስጋ ደርሁን ቡኑን ንግዚኡ ክውንዘፍ ወሲኑ ኣሎ ብዘይካዚ ንትካላት ምርባሕን ምሕራድን ስጋ ገንዘባዊ ደገፍ ክግበር ከምኡውን መጠን ፍርያትን ኣቕርቦትን ኣሕምልትን ንምዕባይ ስጉምቲ ከም ዝውሰድ እቲ መንግስቲ ፍሊጡ ኣብ ሓያሉ ሃገራት ኤስያ ሕፅረት ቀረብ ዝጠንቁ ናህር ዋጋ መሰረታውያን ጠለባት ህይወትን ነዳድን ተኸሲቱ ከም ዘሎ ዝጠቕሱ ጸብጻባት ንምቅላሉ ሃገራት ቀረጽ እታው ናይ ምውንዛፍ ንግዳዊ ስምምዓት ናይ ምኽታምን መጠን እታው ንምዕባይን ስጉምታት ይወስዳ ከም ዘለዋ ይሕብሩ ኣብ ሪፐብሊክ ደቡብ ኣፍሪካ ናብ ትማሊ 10 ሓምለ ኣብ ዘውግሕ ለይቲ ኣብ ክልተ ከተማታት ብዝተፈጸመ መጥቃዕታት ፎኪስ ብረት ብውሕዱ 19 ሰባት ከም ዝተቐትሉ ማዕከናት ዜና ቃሊሐን ብመሰረት ሓበሬታ ኣብ ከተማ ሶዌቶ ኣብ ትካል ሌታዊ ትልሂድ ብዝተኻየደ መጥቃዕቲ 15 ኣብ ከተማ ፒተር ማርቲዝበርግ ድማ ኣብ ተመሳሳሊ ትካል ብዝተፈጸመ መጥቃዕቲ 4 ሰባት ተቐቲሎም በቲ መጥቃዕቲ ህሱያት ዝርከብዎም ሓያሎ ቆሲሎም ብምህላዎም ቁፅሪ ምዉታት ክዛይድ ከም ዝኽእል ሰብ መዚ ጸጥታ ደቡብ ኣፍሪካ ኣሚቶም ኣለዉ መንቀልን ፈጸምትን ናይቲ መጥቃዕቲ ንምፍላጥ ጽዑቕ ምርመራ ይካየድ ከም ዘሎ እቶም ሰብ መዚ ብተወሳኺ ገሊጾም ኣብ ሪፐብሊክ ደቡብ ኣፍሪካ ብ26 ሰነ ብውሕዱ 22 መንእስያት ኣብ ትካላት ለይታዊ ትልሂድ ጠንቁ ብዘይተፈልጠ ላሕኩ ጋዝ ከም ዝሞቱ ይዝከር ፕሬዚደንት ኢራን ኢብራሂም ራኢሲ ሃገሩ ኣብ ሶርያ ንዝግበር ግዳማዊ ምትእትታው ብትሪ ከም ዝቃወሞ ደጊሙ ኣነጺሩ ፕሬዚደንት ራኢሲ ብ9 ሓምለ ምስ ፕሬዚደንት ሶርያ በሻር አልአሰድ ኣብ ዝገበሮ ናይ ቴሌፎን ርክብ ኢራን ልኡላውነትን ግዛኣታዊ ሓድነትን ሶርያ ክኽበር ምትሕብባራ ከም ትቕጽሎ ኣረጋጊጹ ግዳማዊ ምትእትታው ቀንዲ ጠንቂ ናይቲ ካብ 2011 ኣብ ሶርያ ተኸሲቱ ዘሎ ጸጥታዊ ቅልውላው ምዃኑ ዝገለጸ ፕሬዚደንት ራኢሲ ሃገራት ዞባ ብሓባር ክቃወምኦ ጸዊዑ ብሰንኪ ምትእትታው ዝስዕብ ዘሎ ጸጥታዊ ጸገማት ኣብ ሶርያ ጥራይ ዘይኮነ ኣብ ጎረባብቲ ሃገራት እውን ኣሉታዊ ጽልዋ ይገብር ከም ዘሎ ፕሬዚደንት ራኢሲ ገሊጹ ፕሬዚደንታት ኢብራሂም ራኢስን በሻር አልአሰድን ኣብ ርክቦም ኩሉ መዳዊ ዝምድና ሃገራቶም ንምምዕባል ከም ዝጽዕሩ ተረዳዲኦም ኣለዉ ኣብ ዞባ ቦሎቺስታን ፓኪስታን ብዝተኸስተ ሓደጋታት ዕለቕልቕ ሰብኣዊ ንዋታውን ትሕተ ቅርጻዊ ንዕንወት ወሪዱ በቲ ተፈጥራዊ ሓደጋ ብውሕዱ 60 ሰባት ክሞቱ ከለዉ ዛጊት ቁጥሮም ዘይተነጸረ ሓያሎ ዳሃዮም ጠፊኡ ብምህላው
ቁጽር ግዳያት ክዛይድ ከም ዝኽእል ስጋት ኣሎ ብዘይካዚ ብሰንኪ ሓደጋ ኣብ ትሕቲ ቅርጺ ከቢድ ዕንወት ስለ ዝወረደ ኣሽሓት ሰባት ካብ ኣባይቶም ከም ዝተመዛወሉ ተገሊጹ ዝኸብዚ ኢሉ እንከሎ ኣብ ጎረቤት ሃገር ኣፍጋኒስታን ብዝተኸስተ ተመሳሳሊ ሓደጋ ህይወት 24 ሰባት ከም ዝጠፍአ ይግለጽ ኣሎ ዞባ ኤስያ ብሳዕቢናት ክሊማዊ ነውፂ ብሓፈሻ ዕልቕልቕ ድማ ብፍላይ ብኸቢድ ተሃስዩ ከም ዘሎ እዮም ጸብጸባት ዝጠቕሱ ኣብ ህንዲ ባንግላዴሽን ኢንዶኔዥያን ተኸሲቱ ብዝቐነየ ሓደጋታት ዕልቕልቕ ኣማኢት ሰባት ከም ዝሞቱ ኣይርስዕን ንሎም ሶኒ 11 ሓምለ ንፍርቂ መዓልትን ፈርቓን ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም ፕሬዚደንት ሶማል ብፕሬዚደንት ኢሳያስ ተሰኒዩ ኣብ ዞባ ደቡብ ዝርከብ ፕሮጀክታት ልምዓት ተዓዚቡ ኣብ ሆስፒታል ዓዲ ቀይሕ ን148 ዜጋታት መጥባሕቲ ሓበላ ዓይኒ ተገይሩ ፖሊስ ዞባ ማእከል ትካላት ወሃብቲ ኣገልግሎት ኣብ ምክልኻል ገበናትን በደላትን ተረአን ክዕዝዛ ፀዊዖም ኤውሮጳ ኩቱር ዋዒ ዝዓብለሎ ሕማቕ ኩነታት ኣየር ተኸሲቱ ከም ዘሎ ተገሊጹ መንግስቲ ደቡብ ኮርያ ናህሪ ዋጋታት ንምግታእ ስጉምቲ ከም ዝወስድ ኣፍሊጡ ኣብ ደቡብ ኣፍሪቃ ብዝተፈጸመ መጥቃዕታት ፎኪስ ብረት ብውሕዱ 19 ሰባት ተቐቲሎም ንሕጂ ዝተዳለወ ዜና በዝተፈጺሙ ኣንዓሎ